ሰላም ክቡራትን ክቡራንን ተኸታተልትና፣ ንሎሚ ካባኻትኩም ዝበጽሓና ዝተፈላለየ ሕቶታት ክንምልሰን ተቐሪብና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ንዕድመኩም። ሰናይ ምክትታል። ቀዳመይቲ ዝበጽሓትና ሕቶ ድማ ከምዚ ትብል። ወዲ 24 ዓመት ምንኣሰይ ሓው ኣለኒ። ምስ ጓል 20 ዓመት ሰበይቱን ዓመትን 2 ወርሕን ዝዕድሚኣ ጓሉን ይነብሩ። ሰበይቱ ኣበይ ከም ዝኸደት ንዝኾነ ከይሓበረት ሓደ ክልተ መዓልታት ትጠፍእ። እዚ ኸኣ ዝደጋገም ፍጻሜ እዩ። ነዚ ንምእራም ብዙሓት ካብ ቤተሰባ እኳ እንተፈተኑ፣ ንሳ ግን ክትሰምዖም ፍጹም ኣይከኣለትን። ሓወይ ድማ ኩሉ ነገር ምስ ግዜ ክዕረይ እናበለ ካብ ስራሕ ደው ኢሉ ኣሎ። መዓልታዊ ህይወቱ ኸኣ ይበላሾ ኣሎ እሞ ብኸመይ ክሕግዞ እኽእል? በጃኹም ምኽርኹም ሃቡኒ። ኣብ ጎኑ ክኸውን እደሊ ኣለኹ፣ ኣብ ጉዳዮም እውን ክሳተፍ እደሊ ኣለኹ። ሽመይን ኣድራሻይን ዓቅቡለይ። የቐንየልና ግዱስ ብሓዉ። ንሓውኻን ሰበይቱን ዘለካ ተገዳስነት ርዱእ እዩ። ኣብ ወጥሪ ዝርከብ ቤተሰብ ምርኣይን እናረኣኻ ስቕ ምባልን ምሒር ኣጸጋሚ እዩ። ክትሕግዝ ዘይትኽእልን እተሰዓርካን ኮይኑ እንተተሰማዓካ እውን ካብ ሓቂ ኣይረሓቕካን። ሕማቕ ኣጋጣሚ ኮይኑ ነዚ ዝጠቐስካዮ ሓዳር እቲ ዝድለ ለውጢ ከምጽኡሉ ዝኽእሉ ሓውኻን ሰይቲ ሓውኻን ጥራይ እዮም። ብፍላይ ከኣ ሕጂ ሓውኻ። ንዘይስሩዕ ባህሪ በዓልቲ ቤቱ ዝቕበል እንተኾይኑ፣ ንሳ ክትልወጥ ዝድርኻ ሓይሊ የብላን ማለት እዩ። ከምኡ እውን ንሱ ስጉምቲ ክወስድ ፍቓደኛ እንተዘይኮይኑ ድማ፣ ንስኻ እትገብሮ ወላ ሓንቲ የለን። እቲ ቀንዲ ዘሻቕል ግን ኣብታ ዕሸል ዝህልዎ ጽልዋ እዩ። ኣብ ሓዳሩ ዘሎ ኩነታት ኣብ ጓሉ ንዝፈጥሮ ሳዕቤን እናጠቐስካ ብሰፊሕ ተንትነሉ። ኩነታት እታ ዕሸል ዘስግኣካ እንተኾይኑ ድማ ናብ ዝሓሸ እትብሎ ቦታ ውሰዳ። እዚ ኸኣ ኣተኩሮ ናይ ክልቲኦም ዝስሕብ ክኸውን ይኽእል እዩ። ማዕረ ማዕሪኡ እውን ምስ ሓውኻ ንዘለካ ዝምድና ብሕማቕ ክጸልዎ ይኽእል እዩ። ብሓቂ ኣብ ሰብ ሓዳር ምትእትታው ክትገብር ዘሎ መገዲ ጸቢብን ተነቃፍን እዩ። ስለዚ ቀስ ኢልካ ብርግኣት ረኣዮ፣ ዝመስለካ ስጉምቲ ድማ ውሰድ። ጽቡቕ ዕድል ንምነየልካ። የቐንየልና። ማይ ናይ ምስታይ ባህሪ የብለይን። ኣብ ክንድኡ ውዑይ ፈሳሲ፣ ከም ቡን፣ ሻሂ ኣዘውትር እየ። ማይ ጥዕና እዩ ዝብል ኣበሃህላ ብብዙሕ መገዲ ክደጋገም እሰምዖ እየ። ካብ ምስምዑ ሓሊፈ ግን ከተግብሮ ኣይከኣልኩን። ጥቕሚ ማይን ክገብሮ ዝግብኣንን ብዝምልከት እባ ገለ እንተትብሉኒ ደስ ምበለኒ። ሓያቴ ካብ ስዑዲ ዓረብ። መብዛሕትና ቡን፣ ሻሂን ካልኦት ካፌን ዝሓዙ መስተን ንሰቲ ኢና። እዞም ፈሰስቲ ድማ ካብ ሰብነትና ብዙሕ ማይ ከም ዝጠፍእ ዝገብሩ እዮም። እዝን ካልእን ዝመንቀሊኡ ጽምኢ ወይ ድርቀት ክስምዓና እንከሎ፣ እንታይ ክንሰቲ ከም ዘለና ንጽገም እውን ንህሉ ንኸውን ኢና። መልሲ ናይዚ ኩሉ ግን ቀሊል እዩ። ፈውሱ ምስታይ ማይ ጥራይ እዩ። ማይ ዘይጓዳእ መስተን ነፍሲ ወከፍና ሰብ ካብ ዘብለና ነገራት እቲ ዝዓበየ ክፋል ዝሕዝን እዩ። ካብ ክብደት ሰብነትና ክልተ ሲሶ ማይ እዩ። 83 ሚእታዊት ናይ ደምና፣ 75 ሚእታዊት ናይ ጭዋዳታትና፣ 74 ሚእታዊት ናይ ሓንጎልናን 22 ሚእታዊት ናይ ዓጽምናን ብማይ ዝቖመ እዩ፣ ብመሰረት ስነ ፍልጠት። ሰብነትና ቫይታሚንን ማእዛን ንኽሙግሙግ፣ ንኽሓቅቕ ማይ ኣዝዩ ኣገዳሲ እዩ። ማይ ካብ ጸላም ከብድን ኩሊትን መርዛም ዝኾኑ ነገራት የጽሪ እዩ። ርስሓት ሰብነትና የውጽእ። ኣብ መስርሕ ምሕቓቕ መግቢ ዘለዎ ተራ ኸኣ ኣዝዩ ልዑል እዩ። መግቢ ኣብ ምሕቓቕ ዘገልግል ጽሕጊ ብዘይ ማይ ነቲ መስርሕ ከተግብሮ ፍጹም ኣይክእልን እዩ። በይኑ ምስ ዝዓሞ ኸኣ ይበላሾ። በዚ ኸኣ ድርቀትን ሕሉፍ ዘይምቹእነትን ይስዕብ። ድርቀት ምስ ዝህልወካ ደምካ ሓፊሱ ማለት እዩ። እዚ ሓፊስ ደም ዑደት ንኽገብር ሰውነትካ ዝያዳ ክሰርሕ ይግደድ። በዚ ምኽንያት ከኣ ንቑሕነት ኣእምሮኻ ይንኪ፣ ኣድህቦ ንኽህልዎ ይጽገምን ድኻም ከኣ ይስምዓካን። ጽሩይን ዘይተበከለን ማይ ኣገራሚ መድሃኒት እዩ ዝበሃል። ሓቂ ድማ እዩ። ከሚካል፣ ቀመማትን ካልእን ዘይተሓወሶ ሸሞንተ ብርጭቆ ጽሩይ ማይ ንመዓልቲ ምስታይ ኣዝዩ ኣገዳሲ እዩ። ከምኡ ምስ እትገብር ሓይሊ የመሓይሽ፣ ኣካላውን ስነ ኣእምሮኣውን ብቕዓት የዕቢ፣ መርዝታትን ርስሓትን ሰውነት የጽሪ፣ ጥዑይን ብሩህን ቆርበት ንኽህልወና ይሕግዝ፣ ክብደት ንኽትንኪ ኣዝዩ ይሕግዝ፣ ሕማም ርእስን ምድንዛዝን እውን የጉድል እዩ። እቲ ዝለዓለ ድማ ግቡእ ስርዓተ ምሕቃቕ ምግቢ ንኸነጥሪ ይሕግዘና። ነዚ ዘረጋግጽ መጽናዕትታት ተኻይዱ እዩ። ንኣብነት፣ ኣብ ልዕሊ 20,000 ሰባት ካብ 38 ክሳብ 100 ዓመት ዝዕድሚኦም ጥዑያት ደቂ ተባዕትዮን ደቂ ኣንስትዮን ን6 ዓመታት ዝተኻየደ መጽናዕቲ ከም ዘመልክቶ፣ መዓልታዊ ካብ ሓሙሽተ ብርጭቆ ንላዕሊ ማይ ዝሰትያ ደቂ ኣንስትዮ፣ ካብተን ካብ ክልተ ብርጭቆ ንታሕቲ ዝሰትያ ብሕማም ልቢ ካብ ዝስዕብ ሞት ዕድለን ብ41 ሚእታዊት የውሕሳ። እዚ ናይ ምክልኻል ዓቕሚ ኣብ ደቂ ተባዕትዮ ኣዝዩ ዝዓበየ ምዃኑ ኸኣ ተረጋጊጹ ኣሎ። ማይ ባህርያዊ መኽፈቲ ሸውሃት እዩ። ጽቡቕ ማይ ናይ ምስታይ ልምዲ ምምዕባል ኣብ ዝተናውሐ እዋን ጥዑይ ክብደት ንኽትውንንን ንኽትዕቅብን የኽእለካ እዩ። ጸሓፊ ናይታ ብዙሕ ጻውዒት ሰብነትካ ንማይ እትብል መጽሓፍ ዘዳለወ ዶክተር ባትመን ገልዲ፣ ብዙሕ እዋን ጥሜት ዝስምዓካ ነብስኻ ማይ ክደሊ እንከሎ እምበር መግቢ ክደሊ እንከሎ ኣይኮነን ይብል። ነብስኻ ምስ ዝደርቕ ናይ ስብሒ ዋህዮታትካ ናብ ፕላስቲክ ዓይነት ይቕየሩን ብቐሊሉ ዘይሓቁን ይኾኑ። ስለዚ ማይ ኣብ ዘይትሰትየሉ ግዜ ክብደት ከተጉድል ኣዝዩ ከቢድ ይኸውን። ማይ ንነብሰ ጾርን እተጥቡ ኣደን እውን ኣዝዩ ኣገዳሲ እዩ። ንኣትሌታትን ካልእ ኣካላውን ኣእምሮኣውን ስራሕ ዘዘውትሩ ናይ መትኒ ጸቕጢ ብምንካይ ብቕዓቶም የመሓይሽ። ንሙቐት ኣካላትና ስለ ዘጉድል ንምንቅስቓስና ውሑስን ውጽኢታውን ይገብሮ። ብተወሳኺ ማይ ሕማም ኩሊት ንዘለዎ ሰብ ናይ ፍወሳ መሳርሒ እዩ። ማይ ኣብ ሽንቲ ንዝርከብ ካልስየም እተባህለ ባእታ ዘሕቅቕ ብምዃኑ፣ ንመዓልቲ ሸሞንተ ብርጭቆ ማይ ምስታይ ከጋጥም ካብ ዝኽእል ምኹማር ናይ ዘይሓቐቐ ካልስየም የውሕዶ እዩ። ማይ ምስታይ ካብ ሻምብቆታት ሽንቲ ከጋጥም ንዝኽእል ረኽሲ ንምክልኻልን ካብ ኣካላትና ርስሓት ንምውጻእን ከኣ ኣዝዩ ዝጠቅም። ሰብነትካ እኹል ማይ ምስ ዝህልዎ፣ ብነድርን ሰዓልን ኣብ ጎረሮኻን ሳምቡእኻን ዝመጽእ ድርቀት ኣየጋጥምን። ማይ ምስታይ ጠሊ ከናፍርና ስለ ዝሕሉ፣ ብሰዓል ክወጻና ንዝኽእል ቁስሊ እውን ይንኪ እዩ። ስለዚ ማይ ንምስታይ ከምዚ ዝስዕብ ማዕዳ የድልየና ኣሎ። ብባህሪና ጽምኢ ይስምዓና እዩ። ንግሆ ክንምስርሖም ንዝሓደርና መርዝታት ንምሕጻብን ብኡ ኣቢልና መዓልታዊ ኮታና ንምምላእን ሓደ ብርጭቆ ማይ ምስታይ የገድሰና። ማይ ንኽትሰቲ ክሳብ እትጸምእ እውን ዘጸቢ የብልካን። ጽምኢ ምልክት ድርቀት ስለ ዝኾነ። ዝሑል ማይ ክትሰቲ ዘይትኽእል እንተኾንካ፣ ቡንን ሻሂን ካብ ምስታይ ልቡጥ ማይ ምስታይ ተመራጺ እዩ። ምስታይ ማይ ክሳብ እትለምዶ ዘዘኻኽረካ ነገር ግበር። ኩሉ ግዜ ኸኣ ሓደ ብርጭቆ ማይ ምሳኻ ተማላእ ወይ ምሳኻ ሓዝ። ካልእ ኣብ መወዳእታ ንብሎ፣ ካብ ሰውነትካ ማይ ዝመጽዩ ነገራት ምስ እትወስድ ተወሳኺ ማይ ስተ። ቡን፣ ሻሂን ካልኦት ካፌይን ዘለዎም ነገራትን ተጸጊዖም ዝመጽኡኻ ብምዃኖም፣ ሳዕቤኖም ንምንካይ ብብዝሒ ብብዝሒ ማይ ስተ ንብለካ። ንጥዕና ይግበረልካ። የቐንየልና። ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና በብዘለናዮ።